ሰላም ብሩኻተይ ሰላም ኣምላኽ ምሳኹም ይኹን ኣነ ኣምላኽ መስገን ሰላም ኣለኹ ጽሙን ሰላም ክትኮኑ በዓልቲ ሙሉእ ተስፋ ምሳኹም ዘለኹ ዓፍትኹም ዓይኖም ንሎምሃ ከም ዝሪኦ ዘለኹን ናይ ቀደም ዝነበረ ቪድዮታተይ ኣብዚ ቅድሚት ኣምፂልክን ዘለኹ ሎሚ ሒዘልክን መፅእ ዘለኹ ግን ምሳሕ ወይ ድራር ትኾነና ዝኾነ ሰብ ከዓ ክሰርሓ ዝኽእል ቀላል ማለት እዩ ሒዘልክን መፅእ ዘለኹ ብሓደ ክሳብ መወዳእታ ሓቢርና ንስራሕ እያ ኣብዚ ከም ዝትሪኦ ዘለኹን ክልተ ሓባ ቀይሕ ሽጉርቲ ንኽቢእ ዝሞትሮ ዘለኹ ኣነ ተደሊኹን እውን ንጎና ክትገብርዎ ትኽእላ ንሱ ከም ምርጫኸን እዩ ነቲ ዲዛይን ግን ኣነ ከምዚ ደስ ስለ ዝበለኒ ብከምዚ ቆሪፀዮ ማለት እዩ ከምኡውን ከም ዝትሪኦ ዘለኹን ክልተ ኮሚደረ ኣዳልየ ኣለኹ ኣብዚ ሕጂ ቀዲመ ነቲ ሽጉርተይ ኣብቲ ዘዳለኽዎ ሸሓነ ንሎሚ ዝኾነኒ ኣብኡ ክዝርጉሐ እየ ማለት እዩ ከም ዝትሪኦ ዘለኹን እንዳበተንኩ ከብሎ እየ ማለት እዩ ኣብኡ ፅቡቅ ጌረ ክዝርጉሐ እየ ኣብዚ ካልእ ዓይነት ተስቢዛ ክትውስኻ ተደሊኹን እውን ክትውስኻ ትኽእል ኣኹን እሱ ሽግር የብሉን እቲ ውሳነ ናትክን እዩ ማለት እዩ ናተይ ግን ከምዚ ኣብኡ ሲምፕል ዝኾነት ነገር ይክሰርሕ ሕጂ ብዚ ከዓኒ ከምቲ ዝበልኩኹን ተን ክልተ ኮሚደረ ዘዳለኽዎን ነቲኣ ናይ ጫፋ ከምዚ ትሪኦ ዘለኹን ኣብኣ ከለኹ ከውፃያ እየ ድሕሪ እሱ ከዓ ልክዕ ከምቲ ናይቲ ሽጉርቲ ንክቢ ክሞትሮ እየ ኣብኡ ከለኹ ማለት እዩ ከምዚ ጌርክ እንተመቲርክኖ ነቲ ዲዛይን ክትሪኦ ደስ ይብለካ ክልቲአን ከምቲ ዝበልኩኽን መቲረ ምስ ወዳእኹ ንዕኡ ከዓ ልክዕ ከምቲ ሶሪ ከምቲ ቀዳማይ ናብቲ ልዕሊ ሽጉርቲ ከብሎ እየ ማለት እዩ ክዝርጉሐ እየ ክሰርዖ እየ ከምዚ ትሪኦ ዘለኹን ፅቡቅ ጌርና ቀሲልና ክፅብቕ ምሽ እዚ ኮሚደረ ከምዚ ምስ በለ እዛ ናይ ሎማዓንቲ ቪድዮ ክትፈትዋ ተስፋ ገብር ተፈቲኽና ከዓ ናብ ካልእ መሓዝትክን ሸርበላኣ ሸርበልዋ ዝኾነ ሰብ ከዓ ክሰርሓ ዝኽእል እዩ ወድኹን ጓልኹን ቀሊል ነገር እዩ ኣብዚ ንቪድዮ ክትመልኦ እዩ ከማንቁሩ ግዜ ዝወስደልካ እምበር ባዕልኻ ብኖርማል ክትሰርሓስ ቀላል ዋላ ግዜ ትወስደልካን እያ ሕጂ ብዚ ክልቲኡ ከምኡ ገይረ ፅቡቅ ጌረ ሰሪዐ ምስ ወዳእኹ ኣብዚ ንሎሚ ዘድልየኒ ቀመማትን ተስቤዛን ክጥቀም እየ ማለት እዩ ኣብዚ ከም ስሪአን ዘለኹን መጀመርያ ክልተ ማንካ ጣውላ ዝኸውን ዘይቲ ተጠቒመ ኣብዚ ከዓኒ ቬጋን እዚ ናይ በሽታ ይብል ቀመም ማለት እዩ ሓንቲ ንእሽቶ ማንካ ጨው ንእሽቶ ማንካ እዚ ፓፕሪካ ከምኡውን ሓንቲ ንእሽቶ ማንካ ኮመን እዚ ከዓኒ ዘይታይ ዝበሃል ገይረ ኣለኹ ኣብዚ ንሄልከን በዚ ናይ ዝዓዲ ኣነ ዝፈልጦ ድንዑ ከዓ ፅቡቅ ጌረ ብሓንሳብ ክሓዋውስ እየ ኣብዚ እውን ካልእ ክትውስኻ ተደሊኹን ስኽን ትፈትዎ ዓይነት ቀመማት ሶሪ ቁሩብ ድምፀይ ክስታይ ኮይነ ፀኒሐ ናትክን ትፈትዎ ዓይነት ቀመማት ተሊ ማለት እዩ ክትውስኻሉ ትኽእል ኣኽን ሕጂ ብዚ እሱ ፅቡቅ ጌረ ምስ ኣወሃሃድክዎ እሱ ከፀጉዐ እየ ኣብዚ ናይ ደርሆ እቲ መልሓጭ ማለት እዩ ናይ ጎኒ እሱ ፅቡቅ ጌረ ሓፂበ ኣፅፊፈ ኣብዚ ኣምፅዮ ኣለኹ ንዕኡ ከዓ ክሞትሮ እየ ማለት እዩ ሰለስተየን ምስ ደርሆ ዘለኒ ፍቅሪ ትፈልጣ ከም ብዙሕ ግዜ ናይ ደርሆ ኣውሪደ ዘለኹ ማለት እዩ እሱ ከዓ ከም ዝትሪኣኒ ዘለኽን ኣይዳቆቆኒ ኣብኡ ከለኹ ጥራሕ ብማእኸሉ ማለት እዩ ጭድድ ጭድድ ከብሎ እየ ከም ዝትሪኦ ዘለኹን ክሳብ ታሕቲ ከይበፃሕኹ ረዮ ከምዚ ማወር ታሕቲ ቁርፅ ቁርፅ ኣየብሎኒ ከም ዝትሪኣን ዘለኹን ጭድድ ጭድድ ኣቢለ እቲ ቀመማት ወይ ተስቤዛ ናብ ውሽጡ ከምዝኣቱ ማለት እዩ ሰለስቲአን ከምኡ ምስ ገበርኩ እንድሓር ኣብዚ ዕሙቕ ዝበለ ሸሓኒ ሰለስቲአን ከምፀአን እየ ድሓር ነቲ ቀዲመ ዘዳለኽዎ ቀመማት ናብኡ ክገብሮ እየ ማለት እዩ
ሕجብሲ ከምቲ ዝበልኩን እቲ ቀዲመ ዘዳለኽዎ ቆመማት ናብኡ ገሊቢጥዮም ማለት እዩ ድሓርካ ፅቡቅ ገይረ ኣብ ውሽጡ ክሳብ ዝወሃሃደለይ ከብሎ እዮም ማለት እዩ ከወሃህዶ እየ እንዳገላበጥኩ ፅቡቅ ገይረ ክለኹ እየ እቲ ጭድድ ጭድድ ዘበልናዮ ብላዕሉ ነቲ ቀመማት ኣብኡ ከኣቱ ትጣዕሙ ክጥዕመልና መታኒ ዋላ ኖርማል ብላዕሉ እውን ነስኒስክን ክስታይ ክትገብሮ ትኽእላ ክትደፍኦ ትኽእላ ክትቀመም ማለት እዩ ከም ትሪእዮ ዘለኽን ኣብቲ ውሽጡ ክሳብ ዝኣቱ ትቐመም እንዳገላበጥኩ እየ ዝገብሮ ዘለኹ ሕጂ ከም ትሪእዮ ዘለኹም ኩሉ ፅቡቅ ኮይኑ ተወሃሂድለይ ኣሎ ኣብ መጨረሽታ ናብቲ ዘዳለኽዎ መጀመርያ ሽጉርትን ኮሚደረን ናብኡ ብላዕሊ ክገብሮ እየ እቲ ብዝሒ ከዓ ከምቲ ናትክን ድልየት እዩ እንድሕር ፋሚሊ ተኮይንኩም ብዙሕ ክትገብሩ ትኽእሉ ኢኹም ውሕዳት ተኮይንኩም ግን ከምዚ ኣኽለክኒ ማለት ይኣኽለኩም ሕጂ ሰለስቲአን ከምዛ ትሪእየን ዘለኽን እቲ ኣሽሓኒ ማእኸለይቲ ዓባይ ኣይኮነትን ንእሽተይ እውን ኣይኮነትን ንሰለስቲአን ፅበት ገይረ ኣኺላትኒ ማለት እዩ ኣብ መጨረሻ ከም ትሪእዮ ዘለኽን ኩሉ ኣብቲ ልዕሊ ስፔዛይ ምስ ገበርክዎ ብድሕሪኡ ከዓ ዝኾነ ዓይነት ችዝ ክትጥቀማ ትኽእላ እኽን ኣብዛነ ብላዕሊ ቁሩብ ችዝ ክገብረሉ እየ ኬዘ ብዛዕዲ ኬዘ እዩ ዝበሃል ብእንግሊሽ ከዓ ችዝ ኣይጠፍኣክን እዚ ሕጂ ከም ትሪእዮ ዘለኽን ፅቡቅ ገይረ ነስኒሰ ምስ ወዳእኹ ብ200 ሰንቲግሬድ ን20 ደቂቕ እቲ ደርሆ ፅቡቅ ገይሩ ክሳብ ዝበስለለይ ተፀብየ ማለት እዩ ኣብ መጨረሽታ ከምዚ ኢሉ በሲልለይ ማለት እዩ ሕጂ ብዝስኽን ተደሊኽን በይኖቱ ደርሆ ክትበልዖ ትኽእሉ ኢኹም ኣዝዩ ጥዑምን ደስ ዝብልን እዩ ኣነ ግን ሎሚ ብጎኑ ክስታይ ኣምፅየሉ ኣለኹ ሮዛ ኣምፅየሉ ኣለኹ ምስ ሳላጣ ድሌትኩም ክትበልዕዎ ትኽእሉ ኢኹም ኣብዚ ከዓ ውሽጡ ከመይ ኢሉ ከም ዝበሰለ ርእዮ ኣዝዩ ፅቡቅ ኮይኑ በሲሉ ማለት እዩ ከምኡውን ሩዝ ከዓ በዚ ጎኑ ገይረሉ ማለት እዩ ኣዝዩ ጥዑም ደስ ዝብል መግቢ እዩ ፈትንዎ ክትፈትዎ ከዓ ተስፋ ገብር ናይ ሎሚ ቪድዮ ነዚኣ ትመስል ነይራ ኣብ ቀፃሊ ብካልእ ቪድዮ ይረኽበና እዚ ትሪእዎ ዘለኹም ግን ናይ ቅድም ዝነበረ ቪድዮ እዩ ደስ ተይለኩም ኣብቲ ናይ ዝሓለፈ ቪድዮታት ያለኩም ኣቲኹም ክትሪእዎ ኢኹም ኣብ መጀመርያ ዝነበረን ኣብ መወዳእታን ዝነበረ ናይ ዝሓለፈ ቪድዮታት ስለ ዝኾነ ኣብኡ ኣቲኹም ተዓዘብዎ ብካልእ ቪድዮ ክሳብ ዝመፀኩም ሰሰና እዩ